ዜና። 64 ተሳፋሪዎችን ጭኖ ከጎንደር አዲስ አበባ ሲጓዝ የነበረ ኣብ ኤውሮጳ ኮንካ ከምዚ ክትገብር ይቕሬታ ከዓ ኢላቶ እያ። እውይ። ሰበይታይ! ሰበይቲ ኣብ ሳልስቲ፣ ብዕራይ ከዓ ኣብ መልሲ። ሰላም፣ ከመይ ቀኒኹም ጋይስ? ካፊሊን ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ዝተኣከቡ ቪድዮታት ኣለዉ፣ ንዖም ክንርእዮም ኢና። ገሊኡ ከስሕቐና እዩ፣ ገሊኡ ከዓ ክምህረና እዩ ማለት እዩ። ስለዚ ሳብ ፋይናል መደብ ምሳይ ጽንሑ። ቅድሚኡ ግን 1,000 ብር ትዕውት ሕቶ ኣላትና። ዝመለሳ 1,000 ብር ተዓዋታይ ክኸውን እዩ። መን ከም ዝተዓወተ ከዓ ኣብ ኔክስት ክነግረኩም እዩ ማለት እዩ። መልሲ ኣብ ኮመንት ክጽበ እየ። ስለዚ እታ ሕቶ እንታይ ትብል? ዕቤቶም ዘየቋርጹ ካብ ክፍሊ ኣካላትና መን ይበሃሉ? ወይ ከዓ ምዕባይ ዘየቋርጹ ካብ ክፍሊ ኣካላትና መን ይበሃሉ እያ ትብል እታ ሕቶ። ቅልል ዝበለት እያ መስለኒ። ስለዚ ጋይስ መልሲ ኣብ ኮመንት ክጽበ እየ። ተዓዋታይ ከዓ ኣብ ኔክስት ቪድዮ ክነግረኩም እየ ማለት እዩ። ስለዚ ናብ ዝቕጽል ቪድዮታትና ንኺድ። Let's go። ቺፖ ካፊሪ። ለሚዳ ትብል ደርፊ ወዝቢ ክሰምዕ ከለኹ ዝረኣየኒ ዝነበረ ሰብ። ረኺበዮ ምሸቱ ጸኒሕኒ ኣብ ቤተይ ነጊሱ ዘገርም እዩ ሕልፈይ ክብል። ፍሽኽቱ እዩ ፍሽኽ ዘብለካ ብሓይሊ። ኣይግድን ግን ዛሉ ተመሺቱ ኣይትሻቕል ደሓን ሓወይ እምባጋሮ ይፈትለይ ብቐደመይ። ኬፍ ኣሎ። ግርግድ ኢለ ብሰላመይ ሓዲገሉ እዛ ቤተይ። ክወፅእ ናይ ብሓቂ። ኬፍ ኣሎ፣ by the way። ሕጂ እቲ ወዲ ቻይናዊት እኮ ጥዒመ ኣይፈልጥን እየ፣ ምስ ቻይናዊት ደይተሕድረኒ ኢልዎ። እንታይ ጸገም ኣለዎ? ንዕንዕ እያ፣ ብኹሉ ቋንቋ ከምዚኣ እያ። ኣብኡ እየን ዝሰርሓ ካብተን ስትሬት መቸም ኣተሓሒዙ ኣሕዲርዎ። ምስ ሓደረ ሙሉእ ለይቲ እዛ ቻይናዊት ቺን ቻን፣ ቺን ቻን፣ ቺን ቻን ትብል። እቲኣ ኮይና ኢላ ሓርቢትዎ፣ ንግሆ መዓስ እያ ትወግሕ ኢሉ ምስ ወግሐት ናብቲ ዓርኩ ከይዱ፣ በል እንቋዕ ቋንቋ ፈለጥካ እስኻ፣ ሙሉእ ለይቲ እዛ ቻይናዊትስ ቺን ቻን፣ ቺን ቻን ክትብል ሓዲራ ብሎ። ኣሐጒስካኒ ማለት እዩ ብቻይና ቺን ቻን ብሎ። ሕጉስ ኢሉ እሱ ከዓ ንቻይናዊት ተኣክል ሕጒሰ ገለገለ ኢሉ ካብኡ ሞሊቑ ጉርሻ ኣውፂኡ ናብኣ ክኸይድ ይደሊ። ከይዱ ኣብቲ ATM የእትይዎ፣ ATM ተጠወቓ ቺን ቻን ትብል እታ ATM። ሕጂ እውን ኣለዉ ዶ ተርጉሙ ATM ሒዛቶስ ቺን ቻን ትብል ኣላ። እንታይ እያ ኮይና እብሎ ነቶም ኣተርጎምትስ ኣብ ካልእ ንኻልእ እቲኻ እያ ትብለካ። እታ ቻይናዊት እኮ ተጋጊኻ እያ ክትብላ ሓዲራ። ተጋጊ ዲ ፖስት ኢለዋ። ቅድሚ መርዓኻ ሳዕስዒት ትላመደሉ ቦታ እዩ እዚ። Yep, that's me. You're probably wondering how I ended up in this situation. በልዮ፣ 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 በልዮ። ሰሓቕ ከ ነዚ ካሜራ። እንታይ ኢኻ ኾንካ እታ ቆልዓ? እንታይ ኢኻ ኾንካ? ወደይ ስታርሻ ንዓ፣ ንዓ ሓንዳይ ንጻወት ተበለ፣ ኢላትንስ ኣይጻወትን እየ እንተበልኳስ፣ ጽናሕ ጥራይ ኣቦይ ምስ መተ፣ ኣብ ናይ ኣቦይ ተስካር መግቢ ተብሊዐካ ክትርኢ ኢኻ ትብለኒ። ደሓር ኣነ ኸኣ፣ ኣቦይ ምስ መተ ኣነ ኸኣ ኣብ ተስካር ናይ ኣቦይ መግቢ ተብሊዐካ ክትርኢ ተበልኳስ፣ ኣቦኻ ኣይመውትኒ ትብለኒ። ክቐትለኒ ሎምስ ክቐትለኒ ደልዩ፣ ኣንታ ክቐትለኒ ደልዩ ኣሎ። ፈኑ እንዳ ኣሎ ብዓንትስ ፈኑ። በይነይ ዳ ኣለኹ ኮይነ መን የፈኑ ንኽብል ኣንታ ዜን፣ ኣንታ ዜን፣ እዛ ናይ ብኻየ ዕንቲ ሄለን ከለር ኮይነን ወደይ። መን እያ ኸ ሄለን ከለር ኣቦይ? መን እያ? ፈቶሪና እያ፣ እታ ፈቶሪና እያ። ልበይ፣ ኣታ ልበይ፣ ሳሚ ወደይ፣ ካሮ ጸውዕ ልበይ፣ ሳሚ ወደይ፣ ካሮ ጸውዕ። ዲኮር እባላለሁ። ስንት አይነት ዲኮር ሰርቻለሁ የባጃጅ፣ ግን በሰው ላይ ገና መጀመሪያ የመሆኑ። ናይ ባጃጅ ዲኮር ሰሪሑ እዩ ሕሰቡ ናብ ሰብ መፂኡ ዘሎ። ዲኮር ኣብ ሰብ። ያስታውቃል። ይሄ አንዋር ጆከር ይባላል። አንዋር ከፈለጋችሁ በስቲከር። ባባ፣ ኣቤት ዝወደይ። ባባ፣ ኣነ ንዓባየይ ኣፍቂረያ ኣለኹ፣ ክምርዓዋ እየ። ነታ ኣደይ፣ ንስኻስ ነደይ እንዲኻ ተመርዒኻ ዘለኻ። መጀመርያኻ ጅም ክትጅምር ከለኻ እዩ። እሺ፣ እሺ፣ ሎማዓንቲ ከ ምስ ሓፍተይ ሓዲረ ዲኺ ክትብሊ? እመነኒ እንዶ ዳኒ፣ ሎማዓንቲ ምስ ሓፍተይ እየ ሓዲረ። ኣይትሓስዊ፣ ምስ ሓፍትኺ ከም ዘይሓደርኪ መረጋገጺ ኣለኒ። ምንም መረጋገጺ ክህልወካ ኣይኽእልን። እሺ፣ ንገረኒ፣ እንታይ መረጋገጺ? ሓሳዊት፣ ምስ ሓፍትኺ እሞ ኣነ እየ ሓዲረ። ዋት? ታይ? ፍቕሪ ክንምራዝ ወቓዕኺ። ኣነ እወ ደሲቐዮ። ደሲቕክዮ? ሕጂ እውን ክድክሮ እየ። ደሲቕክዮስ ክትድስቕዮ ኸኣ? ክድክሮ እየ ከማን። ወዲ መን ምዃኑ ትፈልጢ ዲኺ? ኣጸቢቐ እፈልጥ። ኣይፈለጥክን። ተትፈልጢ ከምኡ ይገበርክን። ንሕና እንዳ ማጆር፣ እንዳ ሹቕምባሽ፣ እንዳ እምባ ፍራሽ፣ እንዳ ከንቲባ፣ እንዳ ፊተውራሪ፣ ወስኽ ደኣ። እንዳ ብላታ። ነቐ። ተላይ ንስኹም ግን እንታይ ኣቲና ዘይንፋቐር እምበር፣ እንተላይ ንስኹም፣ እንተላይ ንስኹም፣ እንተላይ ንስኹም። በው በል በው፣ ምራጭ ክተለክመኒ። ምራጭ ድሕሪ ሕጂ ምህራምካ ዘይተርፈካ እንተኾይኑ ሃረምቲ ካልእ ኢኻ ትሃረም። ሃረምቲ ካልእ ኢኻ ትሃረም ድሕሪ ሕጂ። ጎበይ እሞ ኣሕሊፉ ሚና ፍጠረሉ። 9 ወር ውስጥ ከቀረቡት ውስጥ 1213 ጥቆማዎች ውጤታማ ሆነዋል። እጅ ከፍንጅ ያዝናቸው ብለን በሚዲያ የምናስተላልፋቸው፣ በሌብነት ከነ፣ ኬፍ ዘለዋ ኮሜድያ እዚኣ። እታ ቀንዲ ጠንቂ ናይ ሓዳር ትኸውን ዘላ፣ ቀንዲ ጠንቂ ናይ ሓዳር ትኸውን ዘላ ሳልሰይትን ማለት እዩ። ሰብኣይክን እንዳተዛረበ ከሎ ብድሕሪ ሰብ ይኹን ኣብ ቅድሚ ሰብ ይኹን ኣፍ ኣፉ ምምላስ፣ ኣፍ ኣፉ። ንእሽተይ ምምላስ ግባ። ስቕ በል፣ እዛረብ ምሽ ኣለኹ። እንዳተዛረብኩ ለኽበጥበጥ ትብል፣ እዛረብ ምሽ ኣለኹ ኣነ። እውይ። ኣብ መንጎ ትኣትወኒ? ደቀይ ከምኡ ግበራ። እውይ። እታ ቀንዲ ጠንቂ ናይ ሓዳር ትኸውን ዘላ፣ ቀንዲ ጠንቂ ናይ ሓዳር ትኸውን ዘላ ሳልሰይትን ማለት እዩ። ሰብኣይክን እንዳተዛረበ ከሎ ብድሕሪ ሰብ ይኹን ኣብ ቅድሚ ሰብ ይኹን ኣፍ ኣፉ ምምላስ፣ ኣፍ ኣፉ። ንእሽተይ ምምላስ ግባ። ስቕ በል፣ እዛረብ ምሽ ኣለኹ። እንዳተዛረብኩ ለኽበጥበጥ ትብል፣ እዛረብ ምሽ ኣለኹ ኣነ። ምኽሪ ፋሕ ኢላ። ኣብ መንጎ ትኣትወኒ? ደቀይ ምኽሪ ፋሕ ኢላ ናይ ብሓቂ። ዜና። 64 ተሳፋሪዎችን ጭኖ ከጎንደር አዲስ አበባ ሲጓዝ የነበረ የህዝብ ማመላለሻ አውቶቢስ በድንገት ገብረ ጉራቻ ከተማ ላይ ሲደርስ አንድ ሰው ጫነ። በአጠቃላይ 65 ተሳፋሪዎች ማለት ነው። በተያያዘ ዜና ህብረተሰቡ የሞት ዜና መስማት ለምን እንደሚመቸው ግራ አጋቢ ነው ተብሏል። ናይ ብሓቂ። ሓቂ እዩ፣ ኣነ ወላ ካልእ ተጸብየ ጸኒሐ። ጸሪፋትኒ ኢሉ እዩ ሒዝዋ ዘሎ ነዛ ጓል። ጸሪፋትኒ ኢሉ እኳ እዩ ኣይሰደክን እየ ዝብላ ዘሎ። ጥዋዕዋዕ ኣቢላቶ ምሽክናይ። ይቕሬታ ከኣ ኢላቶ እያ። ባዕሉ እዩ ተሓስዩ። እውይ። መካ ኣብ ናተይ ልደት ብዙሕ ሰብ እዩ መጺኡ። እውይ ልቺ ጠፊኣ። ያ ልቺ፣ ያ ልቺ፣ ያ ልቺ። ያ እንታይ ገበርናኩም? ባይ ዘ ወይ፣ ከም ትሪእዋ እዩ በቃ ልቺ እንዳጠፍአት እንዳተወልዐት እያ። ገብሮ የለን። እስኪ ኤኒወይ ንቐጽል። ክገርመካ፣ ኣብ ናተይ ልደት ብዙሕ ሰብ እዩ መጺኡ። ክገርመካ፣ ሽዑ ህቡብ ደራፋይ መጺኒ፣ ተሓጒሰ። መን ደኣ እዩ ተጻዊትልካ ደራፋይ? መን እዩ ወደይ? መን እዩ? ማይክል ጃክሰን። ብእውነት፣ ከም ማይክል ገይሩ ንኽራር ድጻወት ኣይረኣኹን። ኣንታ የዕብዳ እኮ እዩ ነዛ ኽራር። የዕብዳ ጓይላ ክትጻወት ከምኡ ርእየ ኣይፈልጥን እየ ኣነ። ይድቅስ ይትእስ ይዓርግ ይመሲ ስኢነሉ መልሲ። ኣይትሓትኒ ኢኺ ከመይ ኣሎ ናብራ፣ ደቂስኪ ትሓድሪ ወይ ወይ በሊዕኪ ሓደራ። ገለ ዓይነት ኤዲት እዩ። ገለ ዓይነት ባህሊ እዩ እዚ ኸኣ። ኣብ ኤውሮጳ ኮንካ ከምዚ ክትገብር። After 30 minutes፣ ድሕሪ 30 ደቂቕ ማለት እዩ። ዋው። ባህሊ ክድገም ከሎ፣ ካልኢት እስከ ብዛዕባ ባህሊ ንርአ። ዓርከትካ ዶ በጽሐትካ? ዓርከተይ በጽሓትኒ። ዓርከትካ ዶ በጽሐትካ? ዓርከተይ በጽሓትኒ። ዓርከትካ ዶ በጽሐትካ? ዓርከተይ በጽሓትኒ። ሙሉእ ብሙሉእ ናይ ባህሊ መርዓ ማለት እዩ። ከም ኣብርሃን ሳራን ዝዓረኽዎ ዶ የዕረኽካ? የዕረኸኒ። ከም ኣብርሃን ሳራን ዝዓረኽዎ የዕረኽካ? የዕረኸኒ። ከም ኣብርሃን ሳራን ዝዓረኽዎ ዶ የዕረኽካ? የዕረኸኒ። ከምዛ ላምባ ዝጠፍአት ዶ የጥፍእኻ? እው በላ። ገለ ዓይነት ባህሊ፣ ባይ ዘ ወይ፣ ደስ ዝብል ነገር እዩ። ባህሊ ከምዚ ኢሉ ክድገም ከሎ ክትርኢ ከለኻ ደስ ዝብለካ ነገር እዩ። ምኽንያቱ ብፍላይ ኣብዚ ሕጂ እዋን ካብ ኤርትራ ወጻኢ ዝቕመጥ ሰብ ነቲ ባህሊ ኣይክተሎን እዩ፣ ወይ ከዓ እቲ ባህሊ ዳርጋ ኣይፈልጦን እዩ ዋላ እንተበልና ዝጋነን ኣይኮነን። ምኽንያቱ ሙሉእ ሲ ነቲ በዓላት ይኹን ካልእ ካልእ ዝተፈላለዩ ነገራት ነቲ ናይ ምዕራባዊ ስታይል እዩ ተኸቲሉ ዝኸይድ ዘሎ። ስለዚ ነቲ ባህሊ ጽቡቅ ጌርካ ክትፈልጦ ከለኻ ሓደ ሓደ ግዜ ከምዚ ጌርካ ነቲ ሰብ ምልላይ፣ ባህሉ ንኸይረስዕ ምግባር ዝበለጸ ኮይኑ ይስማዓና ኣነ። እቲ ናይ ባህልና ጸጽቡቕ ነገር ወሲድና ንሰብ ከነላሉ ከለና ዝበለጸ ነገር እዩ ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ከም ትሪእዋ ልቺ ጠፊኣ እያ ዘላ። ከምዚ እናበልና ኢና ንሰርሕ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ድሕር ፈቲኹም ላይክ ከይትርስዑ ኤን ሳብስክራይብ። ክሳብ ኔክስት መደብ ንራኸብ። ፒስ።